ጥዕናዊ ኣገልግሎት ኣብ ኩሉ ከባቢታት ንዝርከብ ህዝቢ ንምብጻሕ ዓበይቲ ዕማማት ተሰላሲሎም እዮም። ኣብ መላእ ኤርትራ ዝተዘርግሐ ኣገልግሎት ጥዕና ንሓፈሻዊ ቁጠባዊ ዓቕሚ ተገልገልቲ ኣብ ግምት ዘእተወ፣ ብቐንዱ ብድጎማ መንግስቲ ዝሽፈንን ንኹሉ ብማዕረ ዝምጠን ኣገልግሎት እዩ ኮይኑ ጸኒሑ። በዚ መንጽር ህዝቢ ረብሓ ተጠቃምነት ኩሎም ቀጽላታት ጥዕናዊ ኣገልግሎት ንከስተብህለሉን በብእዋኑ ብዝረኣዮ ተጨባጢ ውጽኢት እምነት ከሕድርን ክኢሉ እዩ። ካብ ብዝሒ ህዝቢ ኤርትራ እቲ 60 ሚእታዊት ኣብ ናይ 5 ኪሎ ሜተር ራሕቒ፣ እቲ ዝተረፈ 40 ሚእታዊት ድማ ኣብ ናይ 10 ኪሎ ሜተር ራሕቒ ኣገልግሎት ጥዕና ተዋዲዱሉ ከም ዘሎ ጸብጸባት ሚኒስትሪ ጥዕና የረድኡ። እዚ ቀረብ እዚ ብዓይነትን ብቕዓትን ንምድርዑ ድማ ቀጻሊ ጻዕርታት ይግበር ከም ዘሎ ይግለጽ። ጎኒ ጎኒ እዚ እተን ትካላት ብዓቕሚ ሰብን ንዋትን በብእዋኑ እናዓበያ ንኽኸዳ ዝተሰርዑ ዕማማት ዓበይቲ እዮም። ኣብ ኤርትራ በብገጻቱ ኣብ ውሽጢ ሃገር ክስልጥኑ ዝጸንሑ ሓኻይም፣ ነርሳት፣ ካልኦት ክኢላታት ጥዕናዊ ቴክኖሎጂ፣ ትካላት ጥዕና በብእዋኑ ብሉጽ ኣገልግሎት ንኽህባ ዓቢ ድርኺት እናገበሩ ይኸዱ ምህላዎም እዮም ጸብጻባት ጥዕና ሃገርና ዘረድኡ። ብኸምዚ ዝኣመሰለ ውሁዳት መደባት ኣብ ልዕሊ ህዝቢ ጸገማት ከምጽኡ ዝጸንሑ ተመሓላለፍትን ዘይተመሓላለፍትን ሕማማት ኣብ ምቁጽጻር ዕዉታት መደባት ክታበት ኣብ ምስልሳል፣ መደባት ምክልኻል ሕማማት ኣብ ምስራጽ፣ ጥዕናዊ ንቕሓት ኣብ ምብራኽ፣ ባህሊ ከባብያዊ ጽሬት ኣብ ምስራጽ ዓበይቲ ውጽኢታት ተጨቢጦም እዮም። 10 ዝኾኑ መደባት ሒዝና ጸኒሕና ኢና። እሳቶም ከዓ ናይ ስርዓተ ሽንቲ፣ ናይ ስርዓተ መትኒ፣ ናይ ልቢ፣ ናይ ካልኦት፣ ናይ ኢንዶስኮፒ፣ ካልኦት ካልኦት ሕማማት ምስ ስርዓተ መግቢ ዝተኣሳሰረ፣ ከምኡ እውን ናይ ኩሊት ሕማማት ገለ። ሕጂ ነዚኣቶም በብእብረ ክንነብሎም ጸኒሕና። ኣብዚ ዝሓጸረ እዋን ምስ ናይ ኩሊትን ምስ ስርዓተ ሽንትን ዝተኣሳሰረ ሰባት ኣሰልጢና፣ ዘድልየና መሳርሒታት ኣምጺና ኣብ ውሽጢ ሃገር እቲ ዝበዝሐ ከም ዝስራሕ ንገብር ኣለና። ከምኡ ከዓ እተን ዝነበረና ናይ ዳያሊሲስ እንደገና ኣብ ሰምበል ሆስፒታል እውን ሓድሽ ናይ ዳያሊሲስ መደባት ጌርና ተወዲኡ ኣብ ስራሕ ይጅምር ኣሎ። ብጀክኡ እዚ ናይ ኢንዶስኮፒ ካብ ደገ ዝጸንሑ ኤሪትራውያንን ካብ ውሽጢ ዓሚ ዝጸንሐን እዚ ናይ ኢንዶስኮፒ ካልእን ንገብር ኣለና። ከምኡ ከዓ እቲ ዝዓበየ እዚ ናይ ምኽነት ወይ ከዓ ፈርቲሊቲ ናቱ ዝኣምሰለ ከዓ ኩሉ እቲ ኣቑሑት ተኣታትዩ፣ ሰባት እውን ምሂርና ኣብ ምጅማር ኣለና ማለት እዩ። ስለዚ ዝተፈላለየ መደባት ኢና ሒዝና ጸኒሕና። ነቲ ሒዝናዮ ዝጸናሕና ከዓ ዳርጋ እቲ ዝበዝሕ ኣብ መወዳእታ እንታይ ሽሙኡ ነብጽሖ ኣለና። ዝተጠቕሱ ንጹር ፖሊሲ፣ ከበድቲ ወጻኢታትን ጻዕርን ዝሓተቱ ገዘፍቲ ዕማማት፣ ኤርትራ ኣብ ዓለም ለኻዊ መለክዒታት ኣብ ትሕተ ሰሃራ ዝርከባ ሃገራት ሓንቲ ካብ ኣብነታት ንኽስራሕ ካብ ዝኸኣሉ እዮም። ኣብ ዓለም ለኻዊ ሸቶታት ሚሌንየም ዝተሰርዑ መደባት ምንካይ ሞት ኣደን ዕሸልን ምቁጽጻር HIV ኤድስን ካልኦት ተመሓላለፍቲ ሕማማትን ዓበይቲ ውጽኢታት ብምሃቦም፣ ህዝቢ ካብ ኣደራዕ ጥዕናዊ ጸገማት ክናገፍን ብደረጃ ቀዳሞት 10 ቀተልቲ ዝስርዑ ዝነበሩ ሕማማት ካብ ቀጽሪ ቀጻልነት ዘውጽኦ ምቁጽጻር ክግበረሎም ክኢሉ እዩ። ብውድብ ጥዕና ዓለም ኣብ 2010 ዝወጸ ጸብጻብ፣ ኣብ ጽባሕ ናጽነት ኣብ ኤርትራ ተመዝጊቡ ዝነበረ ዕድመ ጻንሖት ብህይወት 46 ዓመት ኮይኑ፣ እዚ መጠን ኣብ 2010 ናብ 61 ዓመት ከም ዝደየበ የነጽር። እንታይ እቲ ምቅርራብ ሓፈሻዊ፣ ካብ ነዊሕ ኣትሒዝና ኢና ክንቀራረበሉ ጸኒሕና። ዳርጋ እቶም ዝበዝሐ ኣብ ደገ ከይዶም ዝሕከሙ ዓይነት ሕማማት ፈሊናዮም ጸኒሕና። ነዚኣቶም ከዓ ኣብዚ ብፍላይ ኣብዚ 3 ዓመታት ዝተፈላለዩ መደባት ሒዝናሎም ጸኒሕና። ንስርዓተ መግቢ ዝመስል፣ ከምኡ ከዓ ናይ ልቢ፣ ናይ ስርዓተ መትንን ካልኦትን። ነዚኣቶም ሕጂ ክንሰርሓሎም ጸኒሕና ኢና። ክንሰርሓሎም ስለ ዝጸናሕና ከዓ እቲ ሕጂ ንገብሮ ዳርጋ ማለት እዩ፣ ኣዝዩ ውሑድ እዩ። ግን ከዓ እቲ ቁጽሪ ምስቲ ውሽጣዊ ንገብሮ ስራሓት ክረአ ከሎ፣ እቲ ንደገ ንኸይድ ኣዝዩ ውሑድ እዩ። ውሑድ እውን እንተኾነ ኣብ ውሽጢ ሃገር ክሕከም ስለ ዝግብኦ ዝተፈላለየ መደባት ሒዝና ኣሎ ጸኒሕና። ናይ መጀመርታ ናይ ካንሰር ሓደ ትካል ነቐውም ኣለና። ከምኡ ከዓ እዚአን ክንብለን ፀናሕና ናይ ስርዓተ መትንን ናይ ልብን፣ እዚኣተን ከዓ ሕጂ ነተኣታትወን ኣለና። ከምኡ ከዓ ምስ ናይ ዓንዲ ሕቖን ካልእን እዚ ናይ MRI CT ስካን ዝበሃል እዚኢታት እውን ሕጂ ኣትዩ ኣሎ። ከምቲ ዝሪኢኹሞ፣ እዚኢታት ሕጂ ንመጀመርቲ እውን ኣይኮነን፣ ቅድሚ ሕጂ ነይሩና እዩ። ሕጂ ከዓ እንደገና ተኣታትዩ ኣሎ። ነቲ ዝፀንሓና ንደገ ዝኸይድ ነበረ ሕማማት ንምብዳህ እዩ። እዚ ክበሃል ከሎ ግን ጥራይ ህንፃ ሃኒፅካ ኣይኮነን ነቲ ሽግር ትፈትሖ። እንታይ ደኣ ምስኡ ዝኸይድ ናይ ዓቕሚ ሰብ ኣሎ። ናይ ዓቕሚ ሰብ ከምቲ ኣቐዲመ ዝበልኮ ካብ ነዊሕ ኣትሒዙ እቲ ሚኒስትሪ ዓቕሚ ሰቡ ንምምዕባል ዝተፈላለዩ መደባት ሒዙ ፀኒሑ። ብፍላይ ከዓ ምስዚ ሕጂ ዘለና መደባት፣ ገለ ተማሂሮም ዝመፁ ኣለውና፣ ገለ ከዓ ኣብ ደገ ክመሃሩ ተሰዱ ኣለዉ። ስለዚ ኣብዚ እዋን እዚ ብኸመይ ኢኹም ትሕዝዎ ንዝብል ግን እቲ ዘድልየና ዓቕሚ ሰብ፣ እቲ ዘማዕበልናዮ ውሽጣዊ ዓቕሚ፣ እቲ ዘየማዕበልናዮ ከዓ እንዳማዕበልናዮ ክንከይድ ስለ ዘለና ናይ ግዳም ሓይሊ ወይ ከዓ ናይ ግዳም ዓቕሚ ሰብ እውን እቲ ዝሓተና እናመለሽናዮ ኢና ንኸይድ ዘለና። ስለዚ ኩሉ ስጋዕ ዓቕምኻ ትኽእል ዝተፈላለየ መደባት ስለ ትሰርዕ ናይ ዓቕሚ ሰብና ብኸምዚ ሒዝናዮ ክንሰርሓሉ ፀኒሕና። ሕጂ እውን ኣብ ሓደ እዋን ይፍታሕ ማለት ስለ ዘይኮነ ብቐጻሊ ምምዕባል ኣብ ውሽጢ ሃገር ይኹን ኣብ ደገ ዝተፈላለየ መደባት ሰባት እውን ይምዕብሉ ይስልጥኑ ኣለዉ። እቶም ተምሃሮ ከዓ ይመፁና ኣለዉ ማለት እዩ። ስለዚ ከምኡ እንዳበልና እቲ ዓቕሚ ሰብና ንጠላል። ኣብ ኤርትራ ዘመናዊ ሕክምና ኣብ መወዳእታ 18 ክፍለ ዘመን ብመግዛእቲ ጣልያን ካብ ዝተኣታቶ ግዜ ኣቑፂሩ ኣሎ። ብፍላይ ድሕሪ ናጽነት ብዝተገብሩ ጻዕርታት ትካላት ጥዕና ኣብ ኩሎም ከባቢታት ክባጽሑ ክኢሎም እዮም። ተጠቃምነት ህዝቢ ኤርትራ ኣብ ዘመናውያን ትካላት ጥዕና ዝተሓጽረ ኮይኑ ግን ኣይጸንሐን። ኣብ ኤርትራ ባህላዊ ሕክምና ንዘመናት ጥዕና ኣብ ምሕላው፣ ሕማማት ኣብ ምክልኻልን ምፍዋስን ህዝቢ ክግልገለሉ ዝጸንሐን ዘሎን እዩ። እቲ ምንታይ፣ ከም ኣብ መብዛሕትአን ሃገራት ባህላዊ ሕክምና ኤርትራ ቅድሚ ምትእትታዉ ዘመናዊ ሕክምና ወለዶታት እናተተኻኸቡ ዝጸንሕሉ ብቐረባ ዝርከብ ሕሱር ህዝቢ እምነት ዘሕድረሉ ብምዃኑ፣ በዚ መንጽር ኣብ ኤርትራ ዝዝውተር ባህላዊ ሕክምና እቲ ጠቓሚ ሸነኻቱ ኣብ ምዕቃብ ጥዕና ህዝቢ ናቱ ግደ ክጻወት ጸኒሑ ኣሎ ክበሃል ይከኣል። ኣብ ዓለም እንድሕር መጺና ከባቢ 64 ሚእታዊት እዩ ኣብ ዓለም ዘሎ ህዝብታት ኣብዚ ባህላዊ ሕክምና ዝጥቀም ማለት እዩ። ኣብ ኣፍሪቃ ኸ እንድሕር መጺኻ 80 ሚእታዊት እዩ። ሕጂ ኣብዚ ንሕና ዝገበርናዮ መጽናዕትታት እንድሕር መጺኻ ናይ ኤርትራ ማለት እዩ ኣብ ልዕሊ ሓሙሽተ ወረቓቲ መጽናዕታዊ ጽሑፍ ኣቕሪብና ኣለና። ኣብዚ እንድሕር መጺኻ ርኢኻዮ፣ ትሕቲ 40 ሚእታዊት እዩ ዘሎ ማለት እዩ። እዚ maybe ነቲ ሚኒስትሪ ጥዕና እስካብ ክንደይ ኣብቲ ማሕበራዊ ኣገልግሎት ናብ ህዝቢ እዚ ክሊኒካት መደበር ጥዕና እንዳሰርሐ ስለ ዝርከብ ይመስለኒ እቲ ቁፅሪ ውሑድ እዩ ምስ ካልኦት ሃገራት ኣፍሪቃ ትመፀፅ ኣለኻ ማለት እዩ። ግን እዚ እቲ ናይ መጀመርያ ስቴፕ እዩ ኣብ መድሃኒት ማለት እዩ። ስለዚ ካበይ እዩ ዝጅምር? ካብቶም ባህላዊ ሕክምና ክኢላታት እዩ ዝጅምር። ፅቡቕ ነገሩ ባዕሉ እቲ ሚኒስትሪ ጥዕና፣ ኣብ ትሕቲ እቲ ሃገራዊ ምቁፅፃር ምግብን መድሃኒትን ዝብል፣ ሓደ ኣሃዱ ናይ ባህላዊ ሕክምና ዝብል እንተኣሽሙ ኣቒሙ ኣሎ ማለት እዩ። እዚ ኣብኡ እውን ብተወሳኺ ሓንቲ ኮሚቴ ኣላ፣ ኣድቫይዘሪ ኮሚቴ ትበሃል። ሕጂ ኣብኡ ዋላቶም ባህላውያን ክኢላታት እዮም ኣባላት ናይታ ኣድቫይዘሪ ኮሚቴ ኢልና ንፅዋዓ ማለት እዩ። ሕጂ ኣብዚ እቲ ናይ ኣድቫይዘሪ ኮሚቴ እንድሕር ርኢኻዮ ንኣብነት ናይ ብዙሓት ክኢላታት ዘሳተፈ እዩ። ናይ ስነ ኣታኽልቲ፣ ናይ ስነ ቀመም፣ ናይ ፋርማሲ፣ ናይ ሕጊ፣ ናይ ዜና፣ ናይ ብዙሓት እንተኣሽሙ እዩ። ስለዚ እቲ ኣበጋግስኡ ፅቡቕ እዩ። ስለዚ ካብዚ እንታይ እዩ ከርዳእና? እቶም ባህላውያን ክኢላታትና እውን ዝግብኦም ሓገዝ ክግበረሎም እዩ። ድሮ እውን በቲ እንተኣሽሙ ሚኒስትሪ ጥዕና ተታሒዙ፣ ድሮ፣ እንታይ ኢኻ ትብሎ፣ እዚ ትሬኒንግ ምስልጣን ጀሚርና ኣለና ማለት እዩ። ዝሓለፈ ንኣብነት ኣብ ዞባ ዓንሰባ ተኻይዱ ነይሩ ነዞም ባህላውያን ሕክምናታት ማለት እዩ። ስለዚ ኣብ ፅቡቕ ኩነታት ኣሎ ኢለ እየ ዝግምት። ስለዚ ሕጂ ዝበሃገስ ዘሎ እቲ ፅቡቕ ነገሩ ከዓኒ እቲ ሚኒስትሪ ጥዕና ንባዕሉ እዚ እንታይ ኢኻ ትብሎ፣ እዚ ፖሊሲ ኣዳልዩ ኣሎ ማለት እዩ። ፖሊሲ ናይ ትራዲሽን ሜዲሲን ዝብል። ስለዚ እቲ ኮሚቴ ተኣኻኺቡ ነዚ ፖሊሲ እዚ ነዲፉ ኣሎ። ሕጂ እቶም ባህላውያን ሕክምናታት እውን በዚ ፖሊሲ ተቐይዶም ክኸዱ እዮም ማለት እዩ። ግን ኣብዚ ፖሊሲ ምንዳፍ ከዓ ተራ ናቶም እውን ነይሩ እዩ ማለት እዩ። ስለዚ ናይ ኩሉ ሰብ ናይ ብዙሓት ርእሲ ዝፈሰሶ ዶክመንት ሒዙ እዩ መፂኡ እቲ ኣሃዱ ትራዲሽናል ሜዲሲን ኢልና ንፅውዖ ማለት እዩ። እንደገና እውን ኣብዚ ቀረባ ግዜ ተስፋ ገብር ኣብዚ እንታይ ኢኻ ትብሎ ናይ ሌጋል ፍሬምወርክ ዝብል ኣሎ፣ ዋላ ኮድ ኦፍ ኢቲክስ ዝበሃል ኣብ ዝሓፀረ ግዜ ተቢሉ ተወዲኡ ክርኢ ማለት እዩ። ንምንታይ እዩ ዝያዳ እቶም እንታይ ኢኻ ትብሎም ሃገራዊ ምቁፅፃር ምግብን መድሃኒትን ዝያዳ ኣብርሆ ክብሉ ይኽእሉ እዮም፣ ግን ኣባል ናይቲ ኮሚቴ ከም ምዃነይ መጠን እየ ኣብ ዝዛረብ ዘለኹ። ስለዚ ኩሉ ብኩሉ ኩርናዓቱ እንድሕር ርኢኻስ ኣነስ ፅቡቕ እንታይ ሽሙ ንስጉም ኣለና ኮይኑ ይስምዓኒ። ኣብ ኤርትራ ባህላዊ ሕክምና ብዘይ ዘማእከሎን ዘማእዘኖን ፖሊስን ሕጋዊ ባይታን እዩ ክሰርሕ ጸኒሑ ዘሎ። እዚ ሃጓፍ እዚ ብቕዓት ዘይብሎምን መታለልትን ንኸስፋሕፍሑ ብሓደ ሸነኽ፣ እቲ ዝጠቅምን ዝሰርሕን ንወለዶታት ዝተመሓላለፈ ባህላዊ ሕክምናዊ ኣገባባት ንኽብረዝን ድማ በቲ ካልእ ዝድርኽ ኩነት ኮይኑ እዩ ጸኒሑ። ኣብ 2010 ኣብ ሃገራዊ ፖሊሲ ጥዕና ብዝተቐመጠ መርገጽን ዝሓለፈ ዓመት 2017 ዝወፀ ሃገራዊ ፖሊሲ ባህላዊ ሕክምናን ነዚ ሃጓፍ ኣብ ምሽፋን ቀዳማይ ስጉምቲ ንቕድሚት እዩ። ንኣብነት ከም መጀመሪ ተባሂሉ ኣብ ዝሓለፈ ወርሒ ታሕሳስ ይመስለኒ ናይ 2017 ኣብ ዓንሰባ ዝርከቡ ኩሎም እዞም እንታይ ኢኻ ትብሎም ናይ ባህላውያን ክኢላታት ተዘራሪብና። ምኽንያቱ ልክዕ ብዙሓት እዮም። ግን እንታይ ኣሎ ፀገም ኣብቲ ስልጠናታት ክህልዮም እዩ ናይ ግድን። ምኽንያቱ ብዛዕባ ጥዕና ደቂ ሰባት ኢኻ ትዛረብ ዘለኻ። ስለዚ ብወገኖም ነቲ ስልጠና ብክፉት ልቢ እዮም ተቐቢሎሞ። ስለዚ ንሕና ከዓኒ ኣብቲ መድሃኒት ኣጠቓቕማ ከመይ ክኸውን ኣለዎ፣ ነቶም ኣብቲ ዶዝ ብዙሕ ግዜ ኣብዚ እቲ ፀገም ኣብ እንታይ ሽሙ ንሪኦ፣ ኣብዚ እውን ብኸመይ ክመሓየሽ ይኽእል። ንሳቶም እውን እቲ ቀንዲ ነገር ሕጂ እንታይ እዩ? ክልተ ነገራት ከዓ ኣብዚ ብፀቒጥና ተዘራሪብና ኣሎ ምስኦም ማለት እዩ። ሓደ ካብኡ እንታይ እዩ? እቶም መድሃኒታውያን ኣታኽልቲ ኣብ ከመይ ኩነታት ኣለዉ? ይዕቅብዎም ዶ ኣለዉ? ምኽንያቱ ክዕቀቡ ኣለዎም። ከምቲ ዝበልናዮ ልዕሊ 50 ሚእታዊት ኣብ ዓለም ዘሎ መድሃኒት ካብ ኣታኽልቲ እዩ ዝስራሕ እንድሕር ኢልናዮ ክዕቀቡ ኣለዎም። ኣብዚ ሓደ ነገር ነይሩ። ካልእ እውን እቲ ናቶም ኣፍልጦ ኸ ከመይ ይመሓላለፍ ዶ ኣሎ? እወ ፀገማት ክህልዎ እዩ፣ ነዚ እቲ ፖሊሲ ተነዲፉ ዶ ኣሎ። ግን እዚ ባህላዊ ኣፍልጦ እውን ናብ ወለዶ ንወለዶ ክመሓላለፍ ክኽእል ኣለዎ። ንኣብነት እንድሕር ርኢኻዮ ቻይናውያን እዚ እንታይ ኢኻ ትብሎ፣ እዚ ኣኮፓንቸር ከም ባህላዊ ሕክምና ናቶም እዩ ነይሩ። ንሳቶም ግን ምስ ዘመናዊ ሕክምና ኣወሃሂዶም ስለ ዝኸዱ ዘለዉ ኣዝዩ ዕዉት ዝኾነ ተኣሽሙ ሰሪሖም፣ ኢቭን ንዓለም ከማን ዝጥቀምሉ ኣለዉ ማለት እዩ። ስለዚ ሕጂ ውህደት ናይ ክልቲኡስ ኣዝዩ ኣገዳሲ ምዃኑ ኣሚኖም ማለት እዩ። ሕጂ ንሕና እንታይ ኢና፣ እቲ ባህላዊ ሕክምና ምስቲ ስነ ፍልጠታዊ ሕክምና ወይ ከዓ ምስ ዘመናዊ ሕክምና ንብሎ ተወሃሂዱ ክኸይድ ክኽእል ኣለዎ። እዚ ምስ ዝኸይድ ሽዑ እንታይ ሽሙ ሓደ ፖዚቲቭ ነገር ሒዝካ ትወፅእ ማለት እዩ። ሕጂ ዋላ ብዓለም እውን እንድሕር ርኢኻዮ ሓደ ካብቲ ስክፍታታት ዘሎ ሎሚ እንታይ እዩ? እዞም እንታይ ኢኻ ትብሎም እዞም ሕማማት ዘምፁ ባእታታት ወይ ከዓ እዚኦም ፓቶጀንስ ባክቴርያ ድዮም ዋላ ካልእ ማይክሮቢያልስ እቲ ተፃዋርነት እንዳጥረየ እዮም ዝመፁ ዘለዉ። ናብቲ ዝወሃብ መድሃኒት ናይ ፀረ እንታይ ኢኻ ረኽሲ ድዩ ዋላ ካልእ ካልእ። ሕጂ ናይ ግድን ናብ ካልእ ሃሰስ ክትብል ክትክእል ኣለካ። ካልእ መድሃኒት ክመሃዝ ኣለዎ። ክመሃዝ እንተኾይኑ ከዓ ኣብዚ ክንሰርሕ ክንክእል ኣለና። ሕጂ እዞም ባህላውያን ሕክምናታት ከዓኒ በዚ ከም ዝበልናዮ እቲ ናቶም ክብፃሕ እዩ። ኣብ መጨረሻ እውን እንዳበፃሕካ ከመይ ይሰርሑ ኣለዉ፣ እንታይ ሽሙ ሱፐርቫይዝ ክግበረሎም እዩ። ስለዚ ፅቡቕ እንድሕር ሰርሑ ኣለዉ ክቕፅሉ፣ እንድሕር ፀገማት ኣሎ ከዓኒ ከመይ ጌርካ ደው ንምባል እዩ እቲ ስራሕ ማለት እዩ። ሕጂ ኣብቲ ሕክምና እንድሕር ርኢናዮ፣ እቶም ባህላውያን ሕክምናታት ዋላ ኣብዚ ናህና ሪሰርች እንድሕር ርኢኻዮ ከምዚ ሳብጀክት ኣይኮኑን። እንታይ እየ ክብል ደልየ? እሳቶም ኣባል ናይታ ጉጅለ መፅናዕታዊ ፅሑፍ እዮም። ምኽንያቱ ብዙሕ ኣፍልጦ እዮም ዝህቡኻ እሳቶም ማለት እዩ። ብዙሕ እቲ ዝፈልጥዎ ነገራት ከዓ ሓጋዚ እዩ። ግን ፀገማቱ ከዓኒ ተለልዩ፣ እቲ ኣወንታዊ ዝኾነ ሸነኻቱ ከዓ ተለልዩ ከዓኒ ክድፋኣሉ ክስርሓሉ ኣለዎ ኢና ንብል ዘለና ማለት እዩ። ባህላውያን ሓካይም ሃገርና ዝተፈላለየ ሜላታት ፍወሳ እዮም ዝጥቀሙ። ሓደ ካብዚ መድሃኒታዊ ትሕዝቶ ካብ ዘለዎ ክፋል ኣትክልቲ ብምጥቃም ዝሰላሰል ባህላዊ ፍወሳ እዩ። እዚ ኣገባብ ፍወሳ እዚ ዝተፈላለዩ ኣትክልቲ ኣብ ዝተወሰነ ግዜ ዝወስድዎ ባህሪ ተለልዩ ንውሱን ፍወሳ ናይ ሓደ ወይ ካብኡ ንላዕሊ ሕማማት ዝዝውተረሉ ኣገባብ እዩ። እዞም ብዘለዎም መድሃኒታዊ ትሕዝቶ ባህላዊ ሕክምና ሃገርና ዝጥቀሙሎም ኣትክልቲ ካብ ዘመናት ብኣፍ እናተመሓላለፉ ዝመጹ ስለ ዝኾኑ፣ ስነ ፍልጠታዊ ምርምራት ተኻይዱሎም ፈዋስነቶም ወግዓዊ ኣፍልጦ ንኽረክብ ክሓልፍዎ ዘለዎም መስርሓት ኣለዉ። ሕጂ መድሃኒት እንድሕር ክትምህዝ ኮንካ ናይ ቀሊል ስራሕ ኣይኮነን። ምኽንያቱ ናይ ዝተፈላለየ ክኢላታት የድልየካ እዩ። ሕጂ ኣብ መድሃኒት እንድሕር መጺና፣ ኣብ ኤርትራ ብዙሓት መድሃኒታውያን ኣታኽልቲ ኣለውና ማለት እዩ። ሕጂ እዞም መድሃኒታውያን ኣታኽልቲ ግን ክስርሓሎም ኣለዎም። ከመይ ክስርሓሎም ክብል ከለኹ፣ ኣብ ላቦራቶሪ ከይዶም፣ ሕጂ ኣብ መድሃኒት ክመሃዝካ መጀመርያ ስጋብ እቲ መወዳእታ ክበጽሕ ተኾይኑ ናይ ስነ ኣታኽልቲ ክኢላታት ከድልየካ እዩ፣ ናይ ኣንትሮፖሎጂ፣ ናይ ስነ ቅመም፣ ናይ ፋርማሲ ክኢላታት፣ እዚ ይሓልፍ ማለት እዩ። ስለዚ መብዛሕትኡ ግዜ እዞም ብባህላውያን ሕክምናታት ዝመጹ መድሃኒታት ይስርሓሎም እዩ። ንኣብነት ኣብ ናህና እንድሕር መጺኻሲ፣ ኣብ ኢንስቲትዩት ቴክኖሎጂ ኤርትራ ማለት እዩ፣ ናይ ባዮሎጂን ኬሚስትሪን ተምሃሮ ቅድሚ ምረቓን ድሕሪ ምረቓን እሰርሑ ኣለዉ። እቲ ዝረኽብዎ ዘለዉ ውፅኢት እውን ኣተባባዒ እዩ። ሕጂ እንታይ እየ ክብል ደልየ፣ ጸረ ባክቴርያ ድዩ ዋላ ጸረ ናይ ፋንጋ ዝመፁ ሕማማት፣ ኣብኡ ፖዚቲቭ ወይ ከዓ ኣወንታዊ ዝኾነ እንተኣሽሙ እዩ ዝርከብ ማለት እዩ። ብተመሳሳሊ እውን እዞም መድሃኒታዊ ኣታኽልቲ ኣብ ካልኦት ኢንስቲትዩት እንድሕር መፂና፣ ዋላ ኣብ ኮሌጅ ኦፍ ኢንጂነሪንግ እዞም ኬሚካል ኢንጂነሪንግ ዝሰርሑሎም ኣለዉ። ዋላ ኣብ ካልእ እውን እዞም ናይ ፋርማሲን ናይ ነርሲን ተማሃሮ እውን ኣብቲ ቅድሚ ምረቓ ፔፐሮም ከቕርቡ ከለዉ ይሰርሑሉ እዮም። ስለዚ እንታይ እዩ እዞም መድሃኒታውያን ኣታኽልቲ ኢልና ንዛረበሎም ንሕና ኣብ ጽቡቕ ዝኾነ ፖዚቲቭ ኣለዎ ማለት እዩ። ግን ካብዚ ሓሊፍና ኪንኡ ክንሰርሕ ክንክእል ኣለና ማለት እዩ። ኣብቲ ናይ መጨረሻ ተኣሽሙ እቲ መድሃኒት እንድሕር ደኣ ክንረክብ ኮይና ማለት እዩ። ካልእ ኣብ እዚ ኤትኖቦታኒ ዝበሃል ኣሎ። እዚ እንታይ ዝምድናታት ደቂ ሰባትን ኣታኽልትን ደጽንዕ እዩ። ሕጂ ኣብዚ ብዙሕ ግዜ በዚ ዓይነት ትምህርቲ እዚ እንታይ እዩ ዝብል፣ ኣታኽልቲ በቶም ናትካ እንታይ ኢኻ ትብሎም፣ ወሃብቲ ሓበሬታ ወይ ከዓ እቶም ባህላዊ ሂለርስ ልዕሊ 50 ሚእታዊት እንድሕር ደኣ ጸኒሕዎ እቲ ኢንፎርማል ኮንሰንስ ንብሎ ኣለና ወይ ከዓ ናይ ምስማዕ ምርድዳእ ክንብሎ ንኽእል ኢና። መድሃኒታዊ እዩ ዝበሃል። ክንኡ ግን ክንከይድ ክንክእል ኣለና። እንታይ ማለት እየ? ክስራሓሉ ኣሎ ኣብ ላብ ወፂኻ። ካብ ላብ መፂኻ ኣብ ድሕሪኡ ናብዞም ናይ ላቦራቶሪ እንስሳታት ዝበሃሉ ኣሎ፣ ኣብኡ ክፍተን ኣሎ። ብድሕሪኡ ተፈቲኑ እዩ ኣብ ፋርማሲ ሓሊፉ መድሃኒት ዝኸውን ማለት እዩ። ስለዚ እቲ ኣባና ዝስራሓሉ ዘሎ ሲ ጽቡቕ ይስራሓሉ ኢለ ዝዛረብ ማለት እዩ። በዚ መንጽር ዛጊት ብዝተኣከቡ ዝርዝር ኣስማት መድሃኒታዊ ትሕዝቶ ዘለዎም ኣትክልቲ ስሑግ፣ ሰራው፣ ቀንጠብ፣ ለሓይ፣ ዓላ፣ ጎሮሞ፣ ቀይሕ ጨዓ፣ መጨሎ፣ ዱማ፣ ሓምሊ ጎቦ፣ ዒቃ፣ ዓንጎ ጓሶት፣ ዕረ፣ ዳንዴር፣ ጭማራ ኣንስቲ፣ ጠጠም ዓጋዜን፣ ታህበብ፣ እሾኽ ዝብኢ፣ መቐር፣ ሶሮብ፣ ዓንዴል፣ ዓጋም፣ መቑመቆ፣ ሽኮርያ፣ ቃርፋ፣ ለሚን፣ ሱር በትሪ፣ ዕጣን በላሊቶ፣ ሳዕሪ ሳዕሮ፣ ዓንቃ፣ ኣውሒ፣ ሓፋፍሎ፣ ሮማዲ፣ ሓረግ ተመን፣ ዘበ፣ መዘርባዕ፣ ዓየ፣ ታሰስ፣ ቀንጪበ፣ ሽላን፣ ሓርማዞ፣ ኒሁግ፣ ዒላ ምዃርያ፣ ኣባዕከ፣ ኣርጉዲ፣ ሃምቦ ሃምቦ፣ ኣርጊዛና ወዘተ እቲ ዝርዝር ናይ ኣማኢት መድሃኒታዊ ትሕዝቶ ዘለዎም ዝተጠቕሱ ኣትክልትን ክፋላቶምን ዘጠቓልል እዩ። ሕጂ እቲ ኣብ ኤርትራ ዘለዉ መድሃኒታውያን ኣታኽልቲ ኣብ ከመይ ኩነታት ኣለዉ? እወ፣ ሕጂ ይፈላለዩ እዮም። ብዙሕ ዘለዉ ኣታኽልቲ ኣለውና። እዚኦም ሕጂ ሳይንቲፊካሊ ኣበንዳንት ኢልና ንፅውዖም ማለት እዩ። ስሑዋት ኣለዉ፣ ንሓደጋ ዝተቓልዑ ኣለዉ። ኣብ መገዲ ንምጽናት ክጽሙ ዝኸዱ ኣታኽልቲ ኣለውና። ስለዚ ኣብ ብኸምዚ ደረጃ ኢና ንኸፍሎ እቲ ህላወ ናቶም ማለት እዩ። ሕጂ ኣብዚ ነዚኦም ንምዕቃብ ብስነ ፍልጠታዊ መገዲ ክልተ ዓይነት ናይ ምዕቃብ ሜላታት እዩ ዘሎ ነቶም መድሃኒታውያን ኣታኽልቲ። እቲ ሓደ እዚ ኢንሲቱ ኢና ንብሎ። ሕጂ እንታይ ኣብቲ ቦታኦም ከይድካ ኣብቲ ናቹራል ናቶም ቦታ ከይድካ ከመይ ጌርካ ትዕቅቦም እዩ። ካልኣይ ከዓ እዚ ኤክሲቱ ዝብሎ ከዓኒ ነቶም መድሃኒታውያን ኣታኽልቲ ኣምፂኻስ ኣብ ገዛኻ ዲኻ ገለ ክትዕብዮምን ኣዕቢኻ ክትዕቅቦምን ከለኻ እዚ ኣሎ። ሕጂ ከምዚ ገይሮም ንኽሰርሑ እውን ካብቲ ሓደ ናይ ስልጠና ንሰርሐሉ ዘለና እዩ ማለት እዩ። ሕጂ እዚ እቲ ናይ መድሃኒታውያን ኣታኽልቲ። ሕጂ ኣብዚ ኤርትራ እንድሕር ርኢኻዮ እቶም ዕንቅፋት ናይዞም መድሃኒታውያን ኣታኽልቲ ናብ ምፅናት ገጾም ዘምርሑ እንታይ እዮም እንድሕር ኢልካ፣ ሓደ እዚ ምስፍሕፋሕ ናይ ሕርሻ ቦታታት ኣሎ፣ ንዕንጨይቲ ናይ ሓዊ ድዩ ገለ ኢልካ ምቑራፅ ኣሎ። ካልእ እዚ መግሃጫታት እዘን ጠለ በጊዕ ድዮም ካልእ እዚ እውን ኣሎ ናቱ ፅልዋ ኣሎ። ካልእ እውን ሕጂ ስፔሻሊ ኣብ ኤርትራ ኣሰካፊ ኮይኑ ዘሎ እዞም ወረርቲ እንብሎም ኣለዉ ኣታኽልቲ። ከም በዓል እዚኦም ተምርሙሳ፣ ቡን ጥልያን፣ እዚ ጭራ ገመል፣ ዋላ እዚ ዓሻ ገረብ ገለ ዝኣመሰሉ ኣለዉ። እዚኦም ሕጂ ነቶም ኣብ ጥቕኦም ዘለዉ መድሃኒታውያን ኣታኽልቲ ከጥፍዎም ስለ ዝኾኑ እዚኦም እውን ከም ጠንቂ ናቶም ኣብ ምፅናት ገጾም ድኺድዎም ኢልና ክንዛረብ ንኽእል። ንኣብነት ከምፃልካ ኣብ ሰሜናዊ ባሕሪ ሲ እቲ ብናይ ኣታኽልቲ ዳይቨርሲቲ እቲ ዝፍለጥ ቦታ እዩ። እንድሕር ርኢናዮ ሰሜናዊ ኣታኽልቲ ሕጂ ኣብ ሓደጋ ዘሎ ኮይኑ ይስማዓና በቲ ናተይ ኣረኣእያ ማለት እዩ። ከመይ እንድሕር ኢልካኒ ብታሕቲ እንድሕር መፂኻ በዓል መስቀል ኣቤት ሲ ኣሎ እዚ ተምሪ ሙሳ ዝበሃል። ሕጂ ብመስቀል ኣቤት ገይሩ ንላዕሊ ንሰሜናዊ ባሕሪ ድይብ፣ እዚ ተምሪ ሙሳ ማለት እዩ። ነቶም ካልኦት መድሃኒታውያን ኣታኽልቲ እዮም ካልኦት ናፅበ እዩ ድመፅ ዘሎ። ብላዕሊ እውን እንድሕር ጀሚርካ እዚ ናይ በለስ፣ በለስ ንባዕሉ ልክዕ ከም ተምሪ ሙሳ ወራሪ እዩ። እዚ ኦፓንቲያ ፊከስ ኢንዲካ ኢና ንብሎ። ሕጂ እዚ ከዓ ብኡ ኣሎ። ኣብ ማእከል ከዓ እዚ ላንታና ካማራ ዝበሃል ኣሎ፣ ቡን ጥልያን ኢልና ንፅውዖ። ሕጂ እዚኣቶም እንታይ እዮም ዝገብሩ? ትሬትስ እዮም። እንታይ እዮም ማለት እዩ? ነዞም መድሃኒታውያን ኣታኽልቲ የጥፍእዎም እዮም። ስለዚ እዚ ንባዕሉ ክእለ ኣለዎ። እዚ ሚኒስትሪ ሕርሻ ድዩ ዋላ እቲ ካልእ ዝምልከቶ ኣካል፣ ስፔሻሊ እዚ ተምሪ ሙሳ ዝበሃል ኣዝዩ ሓደገኛ ተኽሊ እዩ። ስለዚ እዚኦም እንድሕር ደኣ ተኸናኺንናዮም ሲ ህላውነት ናይዞም መድሃኒታውያን ኣታኽልቲ ክነረጋግፅ ንኽእል ኢና ማለት እዩ። ሕጂ ብፍላይ እዚ ናይ ሰሜናዊ ባሕርስ እቲ ዘለና ናይ ብሓቂ ዳይቨርሲቲ ናይ ኣታኽልቲ ዘለዎ ቦታታት ኣብ ኤርትራ እዩ። ስለዚ ኣብዚ ክንሰርሕ ኣለና። ዝምልከቶ ኣካል ባዕሉ እቲ መን ኢኻ ትብሎ ሚኒስትሪ ሕርሻ ድዩ ዋላ እዚ ኣሃዱ ምዕቃብ ኣግራብን እንስሳ ዘገዳምን ገለ ዝበሃል ዩኒት ኣሎ መስለኒ ሓደ። ባህላዊ ሕክምና ሃገርና ዝጥቀሙሎም መብዛሕትኦም ኣትክልቲ ቅድም ካብ ዝነበሮም ብዝሕን ዝርግሐን ኣዝዮም ኣንቀልቂሎም ምህላዎም፣ ገለ ካብኣቶም እውን ሓደጋ ምጽናት ዘንጸላለዎም ከም ዝርከብዎም ተመራመርቲ ስነ ኣትክልቲ ሃገርና የረድኡ። እዚ ንዘመናት እናተመሓላለፈ ዝመጸ ኣፍልጦ ባህላዊ ፍወሳን ኣድማዕነት ኣትክልቲ ኣብ ፍወሳ ሕማማትን ብምርምር ወለዶታት ኣብ ኣድማዒ መዓላ ንኽውዕል ፈለማ ዝመጽእ ዕቃብን ምርባሕ ናይቶም ኣትክልትን እዩ። ኣታኽልቲ ሕጂ እንድሕር ርኢናዮ ኣብ ዓለም ሲ ልዕሊ 50% እዚ ኣብ ፋርማሲ ዝርከብ መድሃኒታትና ካብ ኣታኽልቲ እዩ ተቢሉ መፂኡ፣ ካብ ኣታኽልቲ ተሰሪሑ። ስለዚ ኣታኽልቲ ኣብ ልዕሊ እቲ ንኣና ንረኽብዎ ምግቢ ድዩ ካልእ ካልእ ኣብ መድሃኒት እውን ኣዝዩ ዓቢ ተራ እዩ ዘለዎ። ብኻልእ ሸነኽ ንዘመናት በብእዋኑ ካብ ወለዶ ናብ ወለዶ እናተሰጋገረ ክመጽእ ዝጸንሐ ባህላዊ ሜላታት ፍወሳ ኣብዚ እዋን እዚ መጠን ምትሕልላፉ ኣዝዩ ምንቁልቃሉ ኣሻቓሊ ጉዳይ እዩ። እቶም ንፍወሳ ዘገልግሉ ዝነበሩ መድሃኒታዊ ትሕዝቶ ዘለዎም መድሃኒታት ቅድሚ ዝኣገረ ብመጽናዕቲ ክስነዱ ኣብ ባህላዊ ሕክምና ዝተዋፈሩ ክኢላታት እውን ንጥፈታቶም ውጽኢታውያን ናብ ዝመጹ ወለዶታት ብምዕቡል ኣገባባት ተሰንዮም ዝሰጋገሩሉ ኩነት ከረጋግጹ መድረኹ ዝጠልቦ እዩ። ሕጂ ኣብዚ ናህና መጽናዕታዊ ጽሕፈት፣ መጽናዕታዊ ወረቓቕቲ እንድሕር ርኢኻዮ ነዚ እውን ሓደ ካብቲ ዕላማታትና እዩ። እንታይ ዶክመንት ክህልወካ ኣለዎ? ሕጂ እቲ ናይ ባህላዊ ሕክምና ካብቲ ቀንዲ ጸገማቱ ኮይኑ ዘሎ እንታይ እዩ? ብኣፍ እዩ ዝመሓላለፍ ጸኒሑ። እዚ ኸዓ ካብ ወለዶ ናብ ወለዶ እንዳተመሓላለፈ ጸኒሑ። መብዛሕትኡ ኣብዚ ናህና ሪሰርች 60% እቲ መድሃኒታዊ ኣፍልጦ ሕክምና ኣገባብ ማለተይ ብምንታይ ኣመሓላለፍ? ካብ ወለዶ ካብ ኣቦ ናብ ወዲ ወይ ካብ ኣደ ናብ ከምኡ እናበለ ክመሓላለፍ ጸኒሑ። ዶክመንት የብሉን። እዚ ሓደ ካብቲ ጸቒጥና እውን ኣብቲ ንህቦ ዘለና ወርክሾፓት ወይ ትሬኒንጋት ምስዞም ባህላውያን ሕክምናታት ሓደ እሱ እዩ። ክዕቀብ ኣለዎ። ኣይኮነን ግን ድሕሪ ተዓቂቡ ብኣፍ ጥራይ ሲ ኣኻሊ ኣይኮነን ማለት እዩ። ሕጂ ኣብ ከመይ ኩነታት ኣሎ እቲ ይመሓላለፍ ደሎ? ሕጂ እንድሕር ርኢናዮ እቲ ናትና መጽናዕታዊ ጽሑፍ ከም ዝሕብሮ ይመሓላለፍ ኣሎ ኢልካ ክትዛረብ ኣይትኽእልን ኢኻ። ንኣብነት ኣብዚ ናይ ዞባ ደቡብ ኣብ ዝገበርናዮ መጽናዕታዊ ጽሑፍ እቶም ኣፍልጦ ዘለዎም ኣብቶም ዕድመ ካብ 65 ክሳብ 90 ዓመት ዘሎ ከባቢ ኣፍልጦ ኣለዎም። እቶም መንእሰያት እንድሕር ርኢና ግን 10 ሚእታዊት እዮም ጸኒሖም ኣፍልጦ ዘለዎም። ሕጂ እዚ እንታይ እዩ ዝሕብረካ? እቲ ዳታ ናህና ከም ዝሕብሮ እቲ ባህላዊ ሕክምና ኣይመሓላለፍን ኣሎ። እዚ እንድሕር ርኢኻዮ ባህላዊ ሕክምና ወል ከምቲ ዝበልናዮ ብዘመናዊ ክስነ ኣለዎ፣ ብፖሊስን ሬጉሌሽንን ክህልዎ ኣለዎ ኢልና እንዲና ንዛረብ። ግን እዚ እንዳበልና ከለና ኸ ይመሓላለፍ ኣሎ ድዩ? እዚ ዝመሓላለፍ ዘሎ ኮይኑ ኣይስማዓናን። ስለዚ እዚ እውን በቶም ባህላውያን ሓካይም ክሰርሕሉ ዘለዎ እዩ፣ ክመሓላለፍ ኣለዎ ኢልና ኢና ንዛረብ ማለት እዩ። ሃገራዊ ኮሚተ ባህላዊ ሕክምና ኤርትራ ምስ ባህላዊ ሕክምና ብዝተኣሳሰር ካብ እተሰላስሉ ንጥፈታት ርክብን ኣስተምህሮን ምስ ባህላውያን ሓካይም ሃገርና እዩ። ኣብ ከምዚኦም ዝኣመሰሉ ርክባት እወታዊ ውጽኢታት ተራእዮም ኣለዉ። ባህላውያን ሓካይም ንዝፈልጥዎ ኣገባባት ከካፍሉን ክገልጹን እውን ጽቡቕ ተበግሶታት ከም ዘርኣዩ እዩ ዝግለጽ። ዛጊት ዝተገብሩ ርክባት ንዝመጹ ምዕባለታት ጽቡቕ ኣንፈት ዘትሕዙ እዮም። እወ፣ ሕጂ ጽቡቕ እዩ። ንሕና እንታይ እዩ እቲ ዕላማ ሕጂ? ናህካ ሕጂ ዋላ እቲ ባህላዊ ሕክምና ጸገማት ኣለዎ። እቲ ጸገማት ኣሊና ንረብሓ ንህዝብስ ብኸመይ ጌርካ ንቕይሮ? እዚ እንድዩ እቲ ዕላማ። ግን ጥቕሚ ኣለዎ። ዋላ እንድሕር ርኢኻዮ እውን ባህላዊ ውርሻ እዩ። ውርሻ እዩ። ኣብ ባህሊ ጉድኣት ዘለዎ ባህልታት ኣሎ። ኣብ ሕክምና ወፂኻ፣ ኣብ መድሃኒታዊ ኣታኽልቲ ወፂኻ እውን ፖዚቲቭ ነገር ኣለዎ። ሕጂ እዚ ክዕቀብ ኣለዎ። ሕጂ ከመይ ኣሎ ስራሓትና? ጽቡቕ። ሕጂ ኣነ ከም ዝመስለኒ እውን እቲ ናህና ናይ ሪሰርች ልምዲ እውን ዳርጋ ሕጂ ብጽቡቕ ይብገስ ኣሎ እየ ድብል ኣነ እንድሕር ርኢኻዮ። ሕጂ ኣባና እዞም ናይ ኣንደርግራጁዌት ፕሮግራም፣ ዋላ እዞም ፖስት ግራጁዌት ፕሮግራም ብዙሓት ጆርናላት ትሕተም ኣሎ። ስለዚ ምስ ዓለም ነላልዮ ኣለና እቲ ዘለና ጸጋታትና ማለት እዩ። ምስ ኣስፋር ኣዝ እቶም መድሓኒታውያን ኣታኽልቲ እስካብ ዝምልከቶም ማለት እዩ። ሕጂ ብምሉኡ እቲ ናይ ኣንደርግራጁዌት፣ ፖስት ግራጁዌት ንፓብሊኬሽናት እንድሕር ኸይድ ኣሎ ኮይኑ ንባዕሎም እዞም ናይ ሄልዝ ኮሌጅ እውን እንድሕር ርኢኻዮም፣ ንሳቶም እውን እቲ ዝሰርሕዎ ምስ ዓለም የላልዩ ኣለዉ። ስለዚ እንታይ ይተርፍ? ቀዳማይ ነገር ሓደ ንእሽተይ ስቴፕ ሰሪሖም ኣለዉ። ዋላ ንባዕላ እታ መጽናዕታዊ ጽሕፈት፣ እታ ናቶም ነፍሲ ወከፍ ጽሕፈት እንድሕር እንደብስ ከይዳ ኣብ ረኽበት መድሃኒት ወይ ከዓ ኣብቲ እንታይ ኢኻ ትብሎ፣ ማሕበራዊ ኣገልግሎት ናይቲ ህዝቢ ዘለዎ ተራስ ቀሊል ኣይኮነን ማለት እዩ።